وليدك كتفري زرعي عدو بغا آمين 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 تمن وعد مهبكا ودي تمن وعد مهبكا تمن وعد مهبكا أوه تمن وعد مهبكا تمن وعد مهبكا على العدتات على العدتات لسان ودلي جزيخا كتبخ نلمن نبويتا بخل وقنكا عبتعدي فتاري عالم كتحمقا عبيخا كتمسل كون عند مأكل عببا مرعخا مشغول لو ختصنبل نمهن نمهن يو عتاودي طبب كم سلمون عتاودي مسقانا كم داويت عتاودي كنعناكم مسيح عتاودي تعكسي كم يهابكا وركض كونلنا إيدون كم برولكا كلهم أخدي أمنتكا كستم دمبخا كسلسل سلالكا كعبي عتاقاش علم يخون الكلم لم عتاقاش علم يخون الكلم لم وركض كونلنا إيدونكم برولكا كلهم لأختي امنتكا كستم دمبخا كسلسل سلالكا كعبي عتاقاش علم يخون الكلم لم عتاقاش علم يخون الكلم لم
Sahay baraya, awe, zala
كل خير متمتع مسخرة مع خير
በስመ አብ ወወልድ ወመንፈስ ቅዱስ አሐዱ አምላክ ወቅዱስ ሥላሴ እናመንኩና ለማሰውኮን አክል መዛዴ ዝኾነት ቅድስት ቤተ ክርስቲያን ሰይጣን ካለቃሉ በምሳሐ ድንግል ማርያም ዘላለም ጸጋዬ አሜን። ወጎይታ ለመስነካ ነብረካ አለና ወጎይታ ለባረካ ለመነካ አለና ወጎይታ ንግዛ አካል ቅዱስ እንታወለ ዘላለና ወሁሉ ወርቀን አኻስ ተካል ዘንደካልና ሁሉ ልሳን ወና አታይ ገዛ አላህ አማልክት ቤታ ቤታ ንጉስ ነገሥት ንጽባይኻን ሁሉ ስጋን ሁሉ ነፍስ ፈጣሪ ንጽባይኻ ቅዱስ ወተኻን ሰዓት ሙሴ ከጸለየ ወላሁን ከም ዝወርና ወላሁን ዝመሃረና ንጽዋዕካ አሎና ኣብ ሰማይ ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ኣብ ሰማይ ከምኡ ድማ ኣብ ምድሪ ይኹን ዕለት እንጀራና ድማ በልና በደልና አበሳናን አደገና ወይታ ሀብኩል ወቦ አድነና ባለና እንደና ፈተና እደተወና መንግስትን ኃይልን ክብርን የዘላለም ናካይ ማአሜን። ሰላምታ ቅዱስ ገብርኤል መልአክ ወግድ ማርያም ሰላምታ ይገባና አሁን እንደና ከደል በተሰብስጋ ሁሉ እንደና አደን ያለ ወዳ ሰራዊት ሰላምታ ይገባና አሁን ሰውጋ ባለስ ተባረክ የተፈራራ ሰው ወንበረዩ ኦ ማርያም ተጸጋ እግዚአብሔር ምሳኸዩ ኦ መስህ ደስ ይበልቲ አዳም ወሰሪና ተቆወተ ኢየሱስ ክርስቶስ ጸለየ ምሕረት ለምንን አሜን። የሃይማኖት ጸሎት ሰማያት ምድር ዘረን ፈጠረ ሁሉ ዝሓዘ በሓደ አምላክ እግዚአብሔር አብናምን አነተ ተፈጥረ ንሱ ሁሉ ብዝኾነ በሓደ ቦታ ወልደ ኣዋድ ኢየሱስ ክርስቶስ እውን ኣምን ካተራ ዘረኸ ብርሃን ተባዓከኛ ሰብ ኣምላክ ዝተወልደ እምበር ዘይተፈጥረ መለኮት ምሳን ማዕረ ዝኾነ ሁሉ ብኡ ዝተፈጥረ ብዘይኮን ናብ ሰማይ ዘሚኾን ምድር ዝተፈጥረ ይሆን ኣዳራ መንግሰብ ነገር ሕለና ካብ ሰማይ ወረደ መንፈስ ቅዱስ ካብ ቅድስት ድንግል ማርያም ስጋ ለቢሱ ሰብ ኮነ ዘረክራቸው ለጠማት ሰዋለ ሞተ ተቀብራ ቅዱሳን መጽሐፍ ተጻሒፎም ዘለ ድማ ኣብ ሳልሳይ መዓልቲ ካብ ሞታት ተንጸብ ምስጋና ናብ ሰማይ ዓረገ ኣብ የማን ኣቦ ተቐመጠ ከም ብሓድሽ ድያዋን ንሙታን ፈርህ ምስጋና ክመስልን መንግስቱ እውን ወዳታ ይብሉን ወይታን ማሕወይ ዝኾነ ካብ ኣብ ዝሰረፀ መንፈስ ቅዱስ እውን ንኣብን ምስ ኣብን ወልድን ንሰግደሉን ነመስግኖን ንሱ ድማ ኣብና ነቢያት ሓዲሩ ዝተናገረ እዩ። ካብ ናይ ሃዋርያን ጉባኤ ለኩሉ ዝኾነ ሓንቲ ቅዱስ ቤተ ክርስቲያን ንኣምን ሓጢኣት ምስ ስራይ ብሓንቲ ጥምቀት እውን ንኣምን ትንሣኤ ሙታን ዝመጽእ ህይወት ተስፋ ንገብር ንዘለኣለም ዓለም ኣሜን። ቅዱስ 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 እግዚአብሔር ወይታ ሰራዊት ናይ ክብርኻ ምስጋና ፈጺሙ ሰማይ ምድሪ ዝበለ እዩ ክርስቶስ ምስ መሓረ ሰማያዊ ኣቦኻ ማይኦም ዝኾነ ቅዱስ መንፈስካ መጽካ ርኢካልና ኢኻ እሞ ነመስግነካ ኣሎና። ሰላም ዓፈይና ሰገድና ንብለኪ ማርያም አድና ንባለኪ ሆራ ያራውዲ ያውሱ አቆባ ከንታሃና ተመን ያከማ በሆነ ሐበርና ደሙን ግባር ጸሎት ግዘትና ማርያም ለምሮላ አምላክ ሰይን እግዚአብሔር ተአቢዮ መንፈሰካ በአምላክ መድኃኔ ባይብሎ ወርደት ባሪዮ ይሞኖ ሀልዩ ሁሉ ወደድ ጽጥሁሉ የውት ሁሉ ዝኽእል ዓበይት ነገር ኣብሔር ለእዩ መስሙ ቅዱስ እዩ ምሕረቱ እውን ኣብ ዘንፈርዎን ወልዶ ወለደ እዩ وقلتم حيل جبلن عبيد حسابات لكم بتنلون حيالات لو صوتم أبردون زتوارد غار لابدون متنال وربط أسبابون عطاوات كافر عيدهم سردهم كم تنعبد أبنان أبراهام بزرون زغبردون زلالهم معرضنا ذكرين إسرائيل يعقوب باريعو تقبلوا مسكانا الآب نورد من فسكبت لهم كل جزيان زلالهم آدم آمين. يا بيرام لنا صلونا اسمعنا بحوتي الآخرنا نعجب قربنا ዝተባረኸን ዝተቐደሰን መዓልቲ ይግበረልና ህፃን ዕብየልና ወለድየ ፍቅርን ሰላምን ኣክበልና ነቦና ኣብርሃምን ኣደና ሳራ ዝባረኸ ድማ እግዚአብሔር ኣምላኽ ይባርኩም ክሳብ ፍጻመ ህይወትኩም እግዚአብሔር ኣብ ማእከልኩም ይኹን አሜን። መዓልቲ ወቅበልና ይግበረልና ዝተባረኸ መዓልቲ ይግበረልና አቡነ ዘበሰማያት ንበል አቡነ ዘበሰማያት ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ከመደነምን ለዛ አብዛስ ለነ ተባአነ እግዚኦ ሰውቱ አላ አድነን ወባልሃና ኩሉ እኩይ ስሙያት መንግስት ኃይሎ ስብሐት ለዓለም ወለዓለም ዓለም አሜን። በሰላም ቅዱስ ገብርኤል መልአኮ እግዝእቴ ማርያም ሰላም ለኪ ድንግል በህሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክት አንቲ እማኑኤል ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ለተጸጋ እግዚአብሔር ሰጪ ሰዓሊ ወጸልይ ምሕረተ ለእንቲአነ ሀበ ፍቁር ወልድኪ ኢየሱስ ክርስቶስ ከመይሰረይልና ኃጣውኢነ ኃጢአትና ይሰረየልና ይሕደገልና ይቅር አሜን። በእንተ ስመ ወልድ በእንተ ስመ መንፈስ ቅዱስ እነሆ በእንተ ስመ አብ በእንተ ስመ ወልድ በእንተ ስመ መንፈስ ቅዱስ እነሆ በእንተ ስመ አብ በእንተ ስመ ወልድ በእንተ ስመ መንፈስ ቅዱስ
እነሆ በእንተ ተስካሩ ለእግዚእነ ኢየሱስ ክርስቶስ እነሆ በእንተ ተስካሩ ለእግዚእነ ኢየሱስ ክርስቶስ እነሆ በእንተ ተስካሩ ለእግዚእነ ኢየሱስ ክርስቶስ እነሆ በእንተ ስማነ ያደና ቅድስት ቅዱሳን ድንግል ማርያም እነሆ በእንተ ስማነ ያደና ቅድስት ቅዱሳን ድንግል ማርያም እነሆ በእንተ ስማነ ያደና ቅድስት ቅዱሳን ድንግል ማርያም እነሆ በእንተ ስመ ሚካኤል ገብርኤል ሩፋኤል ፋኑኤል አፍኒን ወራጉኤል ወሳጉኤል ተስዓቱ ነገደ መላእክት እነሆ በእንተ ስመ ይስራ አርባዕተ ካህናተ ሰማይ እነሆ በእንተ ስመ ነቢያት ሐዋርያት ጻድቃን ሰማዕታትን እነሆ በእንተ ስማ ለዛቲ ዕለት እነሆ በእንተ ስማ ለዛቲ ዕለት እነሆ በእንተ ስማ ለዛቲ ዕለት እነሆ በእንተ ሕገ አብርሃም ሳራ እነሆ በእንተ ሕገ አብርሃም ሳራ እነሆ በእንተ ሕገ አብርሃም ሳራ እነሆ በእንተ ጸጋ ጥምቀት እነሆ በእንተ ጸጋ ጥምቀት እነሆ በእንተ ጸጋ ጥምቀት ጽዋ ሕይወት ጽዋ መድኃኒት ይግበረልና እግዚአብሔር ባሪያውን ቅዱስን ያህልና ተባረከ ተቀደሰ መዓልት ይግበረልና ሰላም ጀሚሩ ሰላም ይፈጽመና እግዚአብሔር አምላክና ሕፃን ይባርከና ለመንፈስ ቅዱስ መሊኡ ዝዓቢ ሕፃን ይግበረና ንወለዱ ድማ ሰላምን ፍቅርን ሓድነትን ርድዳእን ይሃበና ቅዱስ እግዚአብሔር አምላክና አቦና አብርሃምን አደና ሳራን ዝባረከ እግዚአብሔር ክባረከልና ቅዱስ ፈቃዱ ይኹን እግዚአብሔር አምላክና ከምቲ አቦና አብርሃም አደና ሳራ እንዴተይ ዝእዘዛ ዝነበረ ከምኡውን አደና ሳራ ጎይታዬ እናበለት ትእዘዙ ዝነበረ እዚ ትእዛዝ እዚ ኣብ ማእከል ኣሕዋትና ንክህሉ ፍቃድ እግዚአብሔር አምላክ ይኹን ዝፈርይዎም ዝወልድዎም ውሉዳት ድማ ከም ይስሐቅ ዕዙዛት ክኾኑ ናይ እግዚአብሔር አምላክና ፍቃድ ይኹን አሜን። አቡነ ዘበሰማያት እንበል። ይትቀደስ ስምከ ትምጻእ መንግሥትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ሀበነ ከመ ንሕነኒ ንህድግ ለዘአበሰ ለነ ኢተባአነ ዛላደነ ወባልሐነ ኩሎ ፍጹም ያለነ ወጌታዬ ወስብሐት ለዓለሙ ለዓለመ ዓለም አሜን። በሰላም ቅዱስ ገብርኤል መልአከ እውነት የማርያም ሰላም ለኪ ድንግል በላኪ ወድንግል መስጋዱ እግዚአብሔር ጸወ ሰላም ለኪ ብሩክ አንቲ እምአንስቶ ወልዱ የከሪስታስ ፍሥሕት ወማርያም ለተጸጋ እግዚአብሔር ምስለኪ ሰአሊ ወጸልይ ምሕረተ በእንቲአነ ወፍቁር ወልድኪ ኢየሱስ ክርስቶስ ከመ ይስረይ ለነ ኃጣውኢነ እግዚአብሔር አምላክና ሰባረኻን ተቀደሰ መዓልቲ ይግበረልና ብሩክ ቅዱስ ይግበሮ አሜን። አውሎ Sodo Silale lale Awailele Awurai bila'ስ ተሆነ أبيش شاي وي وفوهم زي قدل حمل سنة أدراشهم بزي ما زكاني أسي يزولكم أخوني أبز قزاي اللي مستساني أسي يزولكم أخوني زغور ليلن تنسقار تنبتري بقى يضحكوا عجب القيز تسمخهم سبع قوازي وداد المخوم مني عز مسكن أبيت وزن تريدكم أبيت صبا أبيت شاي مسكن عفو أبيت خبر اسكت حزب على الخبر ولا اسمه خبر ولا دس بلن اللعنة سيد حويسان يعني تحويسان يعني أي من نوني لمدم داسكم أي من نوني عندهم ولدنيا تحوسان اخلى مايكم هني وفساسان عدراشكم ست
ክነዘና ዘይብሉ አቤት ኩዳ ወይ ኩዳ ቤት ኩዳ ቤት ኩዳ ላሎ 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 ማዓልታ ኺላ ኸብዛ ወዛ በላዕ ዝተኾነ ናብዚ ገዛ ትፅራይ ድኳን ምሉእ ሕትሞ በቲ ገንን ሃብዳ ሳኽሪቦሞ ዳጉሻኹም ኣቆ ፈኽራሚ ገዛኹም እንዳመዓር ጠስሚ አቤት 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 ሰይ ደስ እያተ ይስማዓንሎ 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 ስማዓንሎ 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 ሓጎስ ስማዓኒ ስማዓንሎ ደስታይ ስማዓኒ ደስ እያተ አውርዶ አውርገት ሰይ ሰይድ ዓለለ ሰያ ሰይድ ዓለለ ዕልልታ ዕልልታ ማና ዝዓሰለ ብላዕባ ስታይ ይበሃላሎ ብልዑልና ሰይልና ብሎ ሃራም ኮበሮ በዓል እምብልታ ሓዝግጠም ኮነ ምስ በዓል ኩታ ሰቐት ቀጥበላ እስከይ ትምታ ዙርያኽን ሓደ መልክዕኽን ማንታ ኩታ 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 ሰይ ይበል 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 ሰይ ደስ እያተ ሰይ ይስማዓንሎ ስማዓኒ ይስማዓንሎ ስማዓኒ ይስማዓንሎ ይስማዓንሎ ስማዓኒ ስማዓንሎ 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 ሓጎስ ስማዓኒ ስማዓንሎ ደስታይ ስማዓኒ አቤት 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 ደስ እያተ ሸኾርተት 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 ሰይ ሰይድ ዓለለ ሰያ ሰይድ ዓለለ ዕልልታ ዕልልታ ማና ዝዓሰለ ብላዕባ ስታይ ይበሃላሎ ብልዑልና ሰይልና ብሎ ሃራም ኮበሮ በዓል እምብልታ ሓዝግጠም ኮነ ምስ በዓል ኩታ ሰይ ከበሮ ሰቐት ቀጥበላ እስከይ ትምታ ዙርያኽን ሓደ መልክዕኽን ማንታ ኩታ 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 ሰይ አውርዶ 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 ሰይ ዓሸበብ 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 ሰቐተት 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 ሰይ ሰይ ለኪ የባባ ሽሩሩ ባባ ከንፈር ክዕምበባ መዓር ዝሕለባ ረየ ብረይ ረይ ብሎ ባገይ ሰሚሩ ተጋሂድሎ ተሰለምለይ ዝደለኽዮ ኣልባሰቁሎ ዘዋብልዮ ሰያሰይ ሰሚሩ ለይ ተዓዲ ለተዓዲ ለተዓዲ ለይ ተዓለለ ተዓለለ ሰያሰይ ሰሚሩ ለይ ተዓዲ ለተዓዲ ለተዓዲ ለይ ተዓለለ ተዓለለ ሰያሰይ ተዓለለ ኣሰይ ተዓለለ ናተይ ኮይና ዛሒሉ ሰይ ኣስ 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 ሰይ ሒለለ ዓይናማ ውቅብትኻ ኩለን ተፈታዊ ደማ ኩለን ሸዊት ስገም ስየዛ ወለባ ሓዚለም ዝባነይ ብለኪ የባባ እሹሩሩ ባባ ከንፈር ክዕምበባ መዓር ዝሕለባ ረይ ብረይ ብሎ ባገይ ሰሚሩ ተጋሂ
I
I